መደባት ልምዓት ንምዕዋት ኩሉ ዓቕምታቱ ኣወሃሂዱ ኣብ ኩሉ ጽላታት ብልዑል ተወፋይነት ይሳተፍ ኣሎ። ከም ውጽኢት ናይዚ ድማ ኤርትራ ብመትከል ርእሰ ምርኮሳ ንኻልኦት ኣርኣያ ክትከውን በቒዓ ኣላ። ሰሙናዊ ሓተታ ኣብዚ ኣተኲሩ ኣሎ። መጠን ዕብየትና ኣሃዛዊ መግለጽን ምስክርነትን ዘይንደልየሉ፣ ባዕሉ ኣፍ ኣውጺኡ ዝዛረብ ዘሎ እኳ እንተኾነ፣ ኣብዚ ቀረባ ግዜ ብሕቡራት ሃገራት ዝተዘርግሐ ጸብጻብ፣ ኤርትራ ኣብ ዓመተ 2013 ካብተን ልዑል ቁጠባዊ ዕብየት ዘመዝገባ ሃገራት ምዃና፣ ኣብ 2014 እውን መጠን ዕብየታ ዝያዳ እናወሰኸ ከም ዝኸይድ ከም ዝኣመተ ሰሙናዊ ሓተታ ገሊጹ። እቲ ዕብየትና ጻማ ብቕዓትና ብዝብል ኣርእስቲ ዝተዳለወ ሓተታ፣ ብሓያል ጻዕርን ተወፋይነትን ዜጋታት ተነጺፉ ዘሎ ድልዱል መሰረት፣ መርኣያ ብቕዓትን ህርኩትናን ህዝብን መንግስትን ኤርትራን ኮይኑ፣ ዝቕጽል ጉዕዞና ብስሉጥነትን ዕብየቱን ተዓጻጻፊ ዝኾነሉ ባይታ ፈጢሩ ምህላዉ ጠቒሱ፣ ብዙሕ ዓመታት ርሂጽና ዝዓመምናዮ ዕዮ ዝያዳ ድርዒ ወሲኹ፣ ሞሳ ድኻምናን ተወፋይነትናን ብኻዕበት ምእንቲ ክንሓፍስ ጻዕርና እናሓየለ፣ ሱታፌና ኣብ መደባት ልምዓት ዝያዳ እናዓዘዘ፣ ውዳቤና እናጠንከረ፣ ብቕዓት ምሕደራና እናወርጸጸ ክኸይድ ከም ዘድሊ ኣስሚሩሉ። ወትሩ ቀዳምነት ዝስራዕ ተልእኾና፣ ሃብትን ብልጽግናን ዘረጋግጽ ደርማስ ቁጠባዊ ዕብየት ምፍጣር እዩ ዝበለ እቲ ሓተታ፣ ፈሊምናዮ ኣብ ዘለና ዓመት፣ እዚ ሃገራዊ ዕማም እዚ ብዝሓየለ ጸዓት ቀጺሉ፣ ኣብ ኩሉ ጽላታት ኣፍራይነት ብተዓጻጻፊ ዝድንፍዓሉ ኩነት ምፍጣር ከም ዝኾነ ጠቒሱ፣ ሕሉፍ ተመክሮናን ተመክሮ ካልኦትን ከም ዘረጋግጾ፣ ወሳኒ ረቋሒ ንዕብየት፣ ሓይሊ ገንዘብን ካልእ ጸጋታትን ዘይኮነ፣ ብቐንዱ ንቑሕ፣ ውዱብን ንጡፍን ሱታፌ ዜጋታት ምዃኑ ብምሕባር፣ ኩሎም ህዝባዊ፣ መንግስታውን ምምሕዳራውን ኣካላት ሱታፌን ውዳበን ዜጋታት ብምሕያል፣ ኣፍራይነት ዘዕርግ ኩለንተናዊ ብቕዓት ንምድላብ ልዕሊ ዝኾነ እዋን ክተግሁ ኣዘኻኺሩ። እቲ ሓተታ ኣብ መወዳእታ፣ ርግኣት ሓደ ካብ ወሰንቲ ረቋሒታት ቁጠባዊ ዕብየትን ሰብኣዊ ምዕባለን ከም ዝኾነ፣ ጸጋታት ዓለም ብሕሱር ምጉሕጓሕ ዝለመዱ ገበትቲ ሓይልታት ዓለምና ነዚ ሓቂ እዚ ስለ ዝግንዘቡ፣ ቀንዲ ስግኣቶም ዝኾነ ርግኣት ህዝብታትን ሃገራትን ናይ ምዝራግ ሸርሕታቶም ዘቋርጽ ከም ዘይኮነ ብምምልካት፣ ነዚ ተጻብኦታት እዚ ኣብ ግምት ዘየእተወ መደባት ቁጠባዊ ዕብየት ከምቲ ዝድለ ፍረ ክህብ ስለ ዘይክእል፣ ተዓዋትነቱ ብግብሪ ዘመስከረ ቅኑዕ መስመርና ኣጽኒዕና ብምሓዝ፣ ራኢና ንምጭባጥ እቲ ንሕብረ ብዙሕ ተጻብኦታት ተርጊኡ ዝምርሽ ዘሎ ያታ መኸተና ዝያዳ ክስውድ ኣተሓሳሲቡ።